ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማሊ ሶኒ የዕሪፉ ዝወዓለ መበል 10ይ መድረኽ ቱር ዲ ፍራንስ ቀጺሉ ውዒሉ። እዚ 168.5 ኪሎ ሜተር ዝሸፈነ ብጎላጉል ዝተዓብለለ መድረኽ ብዙሕ ግዜ ምውዳቕ ናይ ተጻወቲ ዝተራእየ እውን ነይሩ እዩ። ዓባይ ጉጅለ ጠጠርኒፋ ክትጓዓዝ ድሕሪ ምውዓላ 25 ኪሎ ሜተር ክተርፎ እንከሎ፣ ጸወታ ክዛዘም ሓሓሊፉ መውደቕትን ናህሪ ምሕምባብ ኣብ መሪሕነትን ዝነበራ ጋንታታት ንዓባይ ጉጅለ እንዳሸራረፈ ብዝሒ ቁጽራ ዳርጋ ኣጎዳደሎም። እንተኾነ ግን ስሙያት ተጻወትን ኩለን ናይ ክብሪ ማልያታት ዝሓዙ ተጻወትስ ተጠርኒፎም እዮም ክሳብ ናይ መወዳእታ ሕንጻጽ በጺሖም። ኣብ መወዳእታ ብሓባር ጉጅለ ኣብ ዝገበረቶ ቅጽበታዊ ውድድር ድማ ነዚ ውጽኢት ይመስል። ቀዳማይ ተቐዳዳማይ ሳም ቤኔት ካብ ክለብ ኩዊክ ስቴፕ፣ ካልኣይ ካሌብ ኢዋን ካብ ሎቶ ሱዳል፣ ሳልሳይ ድማ ካብ ፒተር ሳጋን ካብ ቦራ ሃንስግሮም። ብውህሉል ነጥቢ ኣብ ቀጠልያ ማልያ ዝመርሑ ዘለዉ ተጻወትቲ፣ ቀዳማይ ሳም ቤኔት ካብ ኩዊክ ስቴፕ ብ196 ነጥቢ፣ ካልኣይ ፒተር ሳጋን ክለብ ቦራ ሃንስግሮ ብ175 ነጥቢ፣ ሳልሳይ ኮንኮርድ ክለብ ቫይታል ኮንሰፕት ብ129 ነጥቢ። ኣብ ውህሉል ግዜ ትወሃብ ብጫ ማልያ ቀዳማይ ኮይኑ ዝመርሕ ዘሎ ተቐዳዳማይ ድማ ፕሪሞዝ ሮግሊች ብ4 ሰዓትን 15 ደቂቕን 23 ካሊታትን እዩ። ኢጋል በርናል ናይ ኢኒዮስ ድማ ካልኣይ ኮይኑ ይስዕቦ ኣሎ። ናይ ዓቐበት ጻዕዳን ቀይሕን ነጠብጣብ ማልያ ድማ ዝመርሑ ዘሎ ተጻወትቲ፣ ቀዳማይ ኮንሶፍሬ ብ36 ነጥቢ፣ ካልኣይ ፔትርስ ብ31 ነጥቢ፣ ሳልሳይ ሄርቺ ብ26 ነጥቢ። ንመንእሰያት ብግዜ እትወሃብ ዝመርሑ ዘለዉ ተቐዳደምቲ ድማ፣ ቀዳማይ ኮሎምቢያዊ ክለብ ኢኒዮስ ኢጋል በርናል ብ4 ሰዓታትን 15 ደቂቕን 44 ካሊታትን፣ ካልኣይ ፖጋካር ብ23 ካሊታት ድሒሩ፣ ሳልሳይ ማስ ኢኮለ ብ41 ካሊታት ድሒሩ። ኣብ መሪሕነት ዘለዋ ክለባት ምስ ንዕዘብ ድማ፣ ቀዳመይቲ ኣብ ስጳኛ ዝመደበራ ክለብ ሞቪስታር 26 ሰዓትን 53 ደቂቕን 1 ካሊታትን፣ ካልኣይ ክለብ ፕሮ ሳይክሊን ብ5 ደቂቕን 12 ካሊታትን ተፈንቲታ፣ ሳልሰይቲ ድማ ክለብ ትሬክ ሴጋፍሬዶ 5 ደቂቕን 27 ካሊታትን ድሒራ። እንግሊዛዊት ክለብ ቸልሲ ንሓላው ልዳት ክለብ ሬንስ ኤድዋርድ ሜንዲ ንምፍራም ኣብ ድርኩኺት ከም ዘላ ተሓቢሩ። ኣብዚ ድሮ ወርሑ ኣቑጺሩ ዘሎ መስኮት ምስጋር ተጻወትቲ ሰፍ ብዘይብል መጠነ ገንዘብ ተጻወትቲ ኣብ ምህዳን ተጸሚዱ ዘሎ ኣሰልጣኒ እታ ጋንታ ፍራንክ ላምፓርድ ኣቐዲሙ ንቲሞ ቨርነር፣ ሓኪም ዚያሽ፣ ቲያጎ ሲልቫ፣ ቬን ቺልዌል፣ ካይ ሃቨርትዝ፣ ማላክ ሳር ናብታ ሰማያዊት ጋንታ ከም ዝጸንበሮም ዝዝከር እዩ። በዞም ተጻወትቲ ዕግበቱ ዘይገለጸ ዘሎ ላምፓርድ ካልኦት ክልተ ተወሰኽቲ ተጻወትቲ ናብታ ጋንታ ንምጽንባር ድማ ኣብ መስርሕ ከም ዘሎ እዩ ዝሕበር። ኣብ ቦታ ሓላው ልዳት ንዘሎ ሃጓፍ ንምዕባስ ድቃስ ስኢኑ ዘሎ ላምፓርድ ኣብ ዝሓለፉ ሳምንታት ክለቡ ቸልሲ ኣብ ጉዳይ ሓላው ልዳት ሬንስ መንዲ ኣመልኪታ ምስ ክለቡ ሬንስ ኣብ ምዝርራብ ከም ዘላ ሓቢሩ ነይሩ። ካብ ለንደን ዝወጹ ዘለዉ ዜናታት ከም ዝሕብርዎ ድማ እታ ጋንታ ነቲ ሓላው ልዳት ናብ እንግሊዝ ንምምጻእ ኣብ ጫፍ ከም ዘላ ተሓቢሩ። ክለብ ቸልሲ ነዚ መስርሕ ዕዉት ንምግባር ድማ ነቲ ኣቐዲሙ ተነጽገ 14 ሚልዮን ተወሰኽቲ 4 ሚልዮን መሊኣ ምስ ክለብ ሬንስ ኣብ ስምምዕ ከም ዝበጽሐት እዩ ዝግለጽ ዘሎ። ቸልሲ ካብ ሜንዲ ብተወሳኺ ንኣከፋፋሊ ዌስትሃም ዴክላን ራይስ እውን ናይ መወዳእታ ፈራሚ እታ ጋንታ ንምግባር ናብ ክለቡ ዌስትሃም ተደጋጋሚ መልእኽቲ ኣብ ምስዳድ ከም ትርከብ ተሓቢሩ። ንኽጅምር ናይ መዓልታት ዕምሪ ጥራይ ተሪፍዎ ዘሎ ግጥማት ፕሪምየር ሊግ ዓዲ እንግሊዝ ካብ 31 ነሓሰ ክሳብ 6 መስከረም ኣብ ዘሎ ግዜ ካብ ዘካየዶም 1605 ናይ ላቦራቶሪ ምርመራታት ሰለስተ ተጻወትቲ ብኮሮና ቫይረስ ተለኺፎም ከም ዘለዉ ተሓቢሩ። እዞም በቲ ቫይረስ ተለኺፎም ዘለዉ ተጻወትቲ ድማ ንዝቕጽሉ 10 መዓልታት ኣብ መጽንሒ ክፍሊ መወሸቢ ክውሸቡ ምዃኖም እቲ ዝወጽእ ዜናታት ሓቢሩ። እዞም ክልተ ተጻወትቲ ማንቸስተር ሲቲ ማህረስን ላፖርተን ክኾኑ እንከለዉ፣ እቲ ሳልሳይ ግን ዛጊት መንነቱ ኣይተሓበረን ዘሎ። ግጥማት ፕሪምየር ሊግ እንግሊዝ ዝመጽእ ቀዳም 12 መስከረም መጋረጅኡ ብወግዒ ክቕንጥጥ እዩ። እንግሊዛዊ ተኸላኸላይ ክለብ ኣርሰናል ሮብ ሆልዲን ምስ ምምጻእ ብራዚላዊ ጋብርኤል ማጋልሃስ ዊልያም ሳሊባን ካብ ኣርሰናል ክወጽእ ምዃኑ ብተደጋጋሚ ኣብ ማዕከናት ዜና ክጋዋሕ ጸኒሑ እዩ። ነዚ ዜና ዝሰምዐት ኒውካስል ሊድስ ዩናይትድ ድማ ንሆልዲን እንተወሓደ ብልቓሕ ንምዝውዋር ምስ ኣባላት ቦርድ ኣርሰናል ኣብ ምዝርራብ እየን ጸኒሐን። ይኹን እምበር ብብቕዓት ናይቲ እንግሊዛዊ ተጻዋታይ ዝተመሰጠ ኣሰልጣኒ እታ ጋንታ ኣርቴታ እቲ እንግሊዛዊ ወዲ 24 ዓመት ኣብታ ጋንታ ክጸንሕ ከም ዝደልዮ ተሓቢሩ። ድሕሪ መስበርቲ ሽኮድራን ሙስጣፊ ሆልዲን ዝያዳ ናይ ምጽዋዕ ግዜ ረኺቡ ነይሩ። ኣርሰናል ንቸልሲን ሊቨርፑልን ረቲዓ ተዓዋቲት ኤፍኤ ካፕ ኮሚኒቲ ሺልድን ኣብ ዝኾነትሉ ኣጋጣሚ እውን ሮብ ሆልዲን ልዑል ኣበርክቶ ካብ ዝነበሮም ተጻወትቲ ኣርሰናል ሓደ እዩ። ንሆልዲን ብሃንቀውታ ንምፍራም ትጽቢት ገይራ ዝጸንሐት ኒውካስል ድማ ትጽቢታ ማይ ኮይኑ ተሪፉ ኣሎ። ሆልዲንግ ኣርሰናል ኣብ ትሕቲ ኣላይነት ኣርሰን ቬንገር ኣብ ዝነበረትሉ ግዜ እዩ ካብ ክለብ ቦልተን ናብ ኣርሰናል ተሰጋጊሩ። ዝሓለፈ ዓመት ጽቡቕ ምንቅስቓስ ኣብ ዝገበረሉ ዝነበረ እዋን ድማ ብዘጋጠሞ መስበርቲ ብቕዓቱ ክቕንስ ተገዲዱ እዩ። ሓለቓ ሃገራዊት ጋንታ ስጳኛ ሰርጂዮ ራሞስ ሃገራዊት ጋንትኡ ብሰንበት ኣብ ልዕሊ ዩክሬን 4-0 ኣብ ዝተዓወተትሉ ጸወታ ክልተ ሸቶታት ከመዝግብ ምኽኣሉ ንብዝሒ ኣህጉራዊ ሸቶታቱ ናብ 23 ክብ ብምባል እቲ ዝበዝሐ ኣህጉራዊ ሸቶ ዘመዝገበ ተጻዋታይ ዝብል ክብሪ ተጎናጺፉ። 34 ዓመት መሊኡ ዝርከብ ራሞስ ብጠቕላላ ኣብ ናይ ኩዕሶ እግሪ ዘመኑ 125 ሸቶታት ኣመዝጊቡ ኣሎ። እዚ ብዝሒ ድማ ዝኾነ ኣብ ምጽዋት ዝርከብ ተኸላኻላይ ዘይበጽሖ ቁጽሪ እዩ። ካብዚ ብተወሳኺ ዝሓለፈ ዓመት እውን ካብ ምክልኻል ተበጊሱ ብዘመዝገቦም ሸቶታት ንካሪም ቤንዜማ ተኸቲሉ ካልኣይ ዝበዝሐ ሸቶ ኣመዝጋቢ ሪያል ማድሪድ ክኸውን በቒዑ ነይሩ እዩ። ኣብ ምስልጣን ባርሴሎና ዝርከብ ሮናልድ ኮማን ዛጊት ኣብ ታሪኽ ኩዕሶ እግሪ እቲ ዝበዝሐ ሸቶ ዘመዝገበ ተኸላኻላይ ተባሂሉ ኣብ መዝገብ ሰፊሩ ዘሎ እዩ። እዚ ሆላንዳዊ ሓደ እዋን ተጻዋታይ PSV ኣይንድሆቨን ኣብ ዝነበረሉ ኣጋጣሚ ሓደ ዓመት ውድድራት ካብ ድሕሪት መስመር ምክልኻል ተበጊሱ 26 ሸቶታት ከመዝግብ ብምኽኣሉ እዩ መዛግብቲ ታሪኹ ዝሕብሩ። ዛጊት ካብ መስመር ምክልኻል ተበጊሶም ዝበዝሐ ሸቶ ዘመዝገቡ ተጻወትቲ እዞም ቀጺሎም ንዝርዝሮም ተጻወትቲ እዮም። ፍራንስ ቤከንፓወር 109 ሸቶታት፣ ሮቤርቶ ካርሎስ 113 ሸቶታት፣ ፓውል ብሪትነር 113 ሸቶታት፣ ስቲቭ ብሩስ 113 ሸቶታት፣ ሰርጂዮ ራሞስ 125 ሸቶታት፣ ግራሃም ኣሌክሳንደር 130 ሸቶታት፣ ላውረን ብላንክ 153 ሸቶታት፣ ዳንኤል ፓሳሬላ 175 ሸቶታት፣ ፌርናንዶ ሄሮ 163 ሸቶታት፣ ሮናልድ ኮማን ድማ ብ253 ሸቶታት ብምምዝጋብ እቲ ዝበዝሐ ሸቶ ዘመዝገበ ተኸላኸልቲ ተባሂሎም ኣብ መዝገብ ሰፊሮም ካብ ዘለዉ ተጻወትቲ እቲ ብቐዳምነት ዝጥቀስ እዩ። ኣርሰናል ክለባት ሊቨርፑልን ማንቸስተር ዩናይትድን ጀሚረንኦ ዝጸንሓ ሕቶ ምፍራም ናይ ጸጋም ተኸላኻላይ ስፖርቲንግ ሊዝበን ኑኖ መንደዝ ተጸንቢራቶ ከም ዘላ ተፈሊጡ። ወዲ 18 ዓመት መንደዝ ሎሚ ዓመት ምስ ክለቡ ስፖርቲንግ ብምዃን ድሕሪ ዘርኣዮ ብሉጽ ብቕዓት የዒንቲ ዓበይቲ ክለባት ኤውሮጳ ክማርኽ ግዜ ኣይወሰደሉን። ኣርሰናል ድማ ካብዘን ኣቐዲመን ኣብ ተጻዋታይ ተገዳስነት የሕዲረን ከም ዘለዋ ዝነግረለን ዩናይትድን ሊቨርፑልን እታ ብዝሓሸ መስርሕ ነቲ ጉዳይ ትመርሖ ዘላ ክለብ ኮይና ከም ዘላዩ ካብ ፖርቱጋል ዝተፈነዉ ዜናታት ዝሕብሩ። ኣብ ፖርቶ ክሳብ 2025 ክጻወት ተሰማምዐ መንደዝ ክለቡ ስፖርቲንግ ኣብ ምሻጥ እዚ ተጻዋታይ ዝኾነ ጸቕጢ ከም ዘይብላ እዩ ዝሕበር። ምኽንያቱ እቲ ተጻዋታይ ንተወሰኽቲ 5 ዓመታት ኣብታ ጋንታ ፈሪሙ ብምህላው ዋጋ እቲ ተጻዋታይ ድማ ብኡ መጠን እዩ ክውስኽ። ክለቡ ስፖርቲንግ ድማ ካብዚ ተጻዋታይ ልዕሊ 45 ሚልዮን ትጽቢት ከም ትገብር እዩ ዝሕበር። ወኪል ኣሌክስ ቴልስ ምስ ማንቸስተር ዩናይትድ ንምዝራብ ናብ እንግሊዝ ኣምሪሑ ከም ዘሎ ተሓቢሩ። ማንቸስተር ዩናይትድ ናይ ጸጋም ተኸላኻላይ ንምፍራም ኣብ ዕዳጋ ከም ዘላ ዝፍለጥ እዩ። ዋላ እኳ እታ ጋንታ ኣብቲ ቦታ ዝጻወት ሉክ ሻው እንተሃለዋ፣ እቲ ተጻዋታይ ግን ንመስበርቲ ቀረባ ብምዃኑ እታ ጋንታ ካልእ ኣማራጺታት ከተናዲ ከም ዝተገደደት እዩ ዝሕበር። በዚ መሰረት ድማ እታ ማንቸስተር ዩናይትድ ጋንታ ኣንፈታ ናብ ተኸላኻላይ ፖርቶ ኣሌክስ ቴልስ ከም ዘቕንዐት እዩ ዝሕበር። ድሒሮም ዝወጹ ዘለዉ ዜናታት ከም ዝሕብርዎ ድማ ወኪል ኣሌክስ ቴልስ ኣብ ጉዳይ እቲ ብራዚላዊ ንምዝርራብ ናብ ከተማ ማንቸስተር ተጓዒዙ ከም ዘሎ ተሓቢሩ። ኣብ ፖርቶ ዝነበሮ ውዕል ዝመጽእ ዓመት ዝዛዝም ኣሌክስ ቴልስ ኣብዚ ክራማት እንተ ደኣ ካብታ ጋንታ ዘይተፋንዩ ዝመጽእ ዓመት ብነጻ ካብታ ፖርቶ ክሰናበት ክኽእል እዩ። በዚ መሰረት ድማ እታ ጋንታ ካብዚ ብራዚላዊ ትርፊ ንምርካብ እቲ ናይ ምሻጥ መስርሕ ሕጂ ከተተግብሮ ምስታ ጋንታ ቅርበት ዘለዎም ወገናት ይመኽሩ። ኣቐዲሙ ብቸልሲ ክህደን ዝጸንሐ ኣሌክስ ቴልስ ክለቡ ፖርቶ ግን ቸልሲ 40 ሚልዮን ክትቅርብ ስለ ዝሓተተታ እታ እንግሊዛዊት ጋንታ ኣንፈታ ናብ ተኸላኻላይ ሌስተር ቤን ቺልዌል ምግባራ ዝፍለጥ እዩ። ኣብ ሓደ ኣጋጣሚ ንሃገራዊት ጋንታ ብራዚል ወኪሉ ክጻወት ዝኸኣለ ኣሌክስ ቴልስ ሎሚ ዓመት ድማ ምስ ክለብ ፖርቶ ብምዃን ኣብ ዘካየዶም 31 ግጥማት 11 ሸቶታት ከመዝግብ እንከሎ ሸሞንተ ንሸቶ ዝኾና ኳዕሳሱ ድማ ኣቐቢሉ እዩ። ጀርመናዊ ኣከፋፋሊ ክለብ ኣርሰናል መስዑድ ኦዚል ክለቡ ዝመጽእ ቀዳም ኣብ መኽፈቲ ግጥማት ፕሪምየር ሊግ እንግሊዝ ኣንጻር ፉልሃም ኣብ እተካይዶ ግጥም ክስለፍ ከም ዝኽእል ተሓቢሩ። ዝሓለፈ ሰሙን ኣርሰናል ኣንጻር ኣስቶን ቪላ ኣብ ዘካየደቶ ምሕዝነታዊ ግጥም ናብ ሜዳ ዝተኻተተ መስዑድ ኦዚል ኣብ ዝሓለፉ ናይ መወዳእታ 13 ግጥማት እታ ጋንታ ኩዕሶ ኣይተንከፈን ጸኒሑ። ይኹን እምበር ኣሰልጣኒ ኣርሰናል ሚካኤል ኣርቴታ ነቲ ወዲ 31 ዓመት ጀርመናዊ ተወሳኺ ዕድል ንምሃብ ናብታ ቀዳመይቲ ጋንታ ጋነርስ ጻውዒት ኣቕሪቡሉ ኣሎ። ሰሙናዊ 350,000 100,000 እናተኸፍሎ ኣብ ኣርሰናል ዝጻወት ዘሎ መስዑድ ኦዚል ዋላ እኳ መሃይኡ ክንኪ እንተተተሓተተ፣ እቲ ተጻዋታይ ግን ፍቓደኛ ብዘይምዃኑ ኣብ መንጎ እቲ ተጻዋታይ እታ ጋንታን ዝነበረ ርክብ ሻሕኪሩ እዩ ጸኒሑ። ኣርሰናል ነቲ ተጻዋታይ ካብታ ጋንታ ንምፍናው ተሪፈንኦ ዘለዋ ናይ ሓደ ዓመት መሃያ ብምሃብ ከተፋንዎ እኳ እንተፈተነት፣ እቲ ተጻዋታይ ግን ካብታ ጋንታ ከም ዘይለቅቕን ተሪፋቶ ዘላ ዓመት ኣብታ ጋንታ ክዛዝማ ከም ዝደልን ምሕባሩ ዝፍለጥ እዩ። ኣርቴታ ድማ ነቲ ተጻዋታይ ዓመት ሙሉእ ኣብ መንበር ተቐየርቲ ጥራይ ካብ ዝሪኦ እጃሙ እንተበርከተ ብምባል ተወሳኺ ዕድል ከፊትሉ ከም ዘሎ እዩ ካብ ኤሚሬትስ ዝተፈነወ ዜና ዝሕብር። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።